ኣብዚ ሓለፈ መደባትና ካብታ ውሕስነት ሓዳር ትብል መጽሓፍ ንሓዳር ኣዝዩ ጠቓሚ ነገር ከም ዘለዋ ተረዲእና ተርጊምና ነቕርበልኩም ኣሎና። ኣብዚ ሓለፈ መደብና ብዛዕባ ብዙሑን ተባዝሑን ዝብል ኣርእስቲ ኣልዒልና ተዛቲና ነርና። ሕጂ ድማ ካልእ ኣርእስቲ ሒዝና ቐሪብና ኣሎና። ሓቢርና ንከታተል። ናይ ምዝራብ ወይ ኮሚኒኬሽን ጸገም ኣብ ሓደ ዙርያ ዝተኣከቡ ዓበይቲ ይኹኑ ንኣሽቱ ንሓደሕዶም ብሓሳብን ብቓልን ዘይምስምዖም ሓደ ክፍታሕ ዘይክእል ሕንቅል ሕንቅሊተ ይምሰለና እምበር ናይ ስነ ፍልጠት ምሁራት ግና ሓደ ጸገም ከም ዘሎ ከስተብህሉሉ ጀሚሮም ኣለዉ። ናይ ጸገም ከዓ ናይ ምዝራብ ወይ ናይ ኮሚኒኬሽን ሽግር ኢሎም ይጽውዕዎ። ናይ ምዝራብ ወይ ናይ ኮሚኒኬሽን ጸገም ማለት እንታይ ማለት እዩ? ዝርርብ ወይ ኮሚኒኬሽን ማለት ሰባት ቃላት ተጠቂሞም ሓሳባቶም ዝተሓላልፍሉ ወይ ድማ ምስ ካልእ ሰብ ዝረኸብሉ መንገዲ ወይ ሜላ እዩ። እዚ ዓይነት ናይ ምርኻብ ወይ ሓሳብካ ናይ ምግላጽ ሜላ ወይ መንገዲ ምስማዕ፣ ምርዳእ ወይ ከዓ ምስትውዓል ይጠቓልል። ስለዚ ምዝራብ ወይ ኮሚኒኬሽን ሓሳብካን ስምዒትካን ንምግላጽ ኮነ ንምርዳእ ኣድላይ መሳርሒ ስለ ዝኾነ ኣብ ሓዳር ዝፃወቶ ተራ እምብዙዓብ እዩ። ኣብ መስርሕ ዝርክብ እዚ ናይ ተዛራቢ ቐንዲ ዓላማ ንሓሳቡ ብትኽክል ኣመሓላሊፉ ነቲ ሰማዒ ሓቀኛ ዝኾነ ርዲኢት ከጨብጦ ክኸውን ክንዝግባእ። ብዙሕ ግዜ ከምዚ ምዃኑ ይተርፍ እሞ እቲ ሰማዒ ካብ ልቡ ኮይኑ ክሰምዕ ስለ ዝጽግሞ ነቲ ዝበሃሎ መልእኽቲ ብዝግባእ ክጭብጦ ስለ ዘይክእል ነቲ ነገር ብናቱ ኣእምሮ ስለ ዝትርግሞ ከምቲ ነውነጀው ትብል ጨል ኮይኑ ይተርፍ። በዚ ከምዚ ኣብ ጎነፅን ዘይምርዳእን ይወድቁ። ብሰንኪ መልእኽትኻ ብዝግባእ ዘይምሕላፍን ነቲ ዝተቐበልካዮ መልእኽቲ ብዝግባእ ሰሚዕኻ ግብረ መልሲ ዘይምሃብን ኣብ ውሽጢ ሓዳር ዝፈጥሮ ኣምባጋሮን ህውከትን ኣዝዩ ብዙሕ እዩ። ካብቶም ምኽንያታት ቐንዲ እዚ ናይ ምዝራብ ወይ ኮሚኒኬሽን ጸገም ዝኾነሉ እዋናት ውሑድ ኣይኮነን። ናይ ስነ ምዝራብ ወይ ኮሚኒኬሽን ምሁራት ከም ዝገልጽዎ ሰባት ሓሳባቶም ንምግላጽ ኣብ ዝገብርዎ ዝርርብ ብውሕዱ ካብ 6 ዘይንእሱ መልእኽታት የመሓላልፍ እዮም። ቀዳማይ እተዛራቢ ኢለዮ እየ ኢሉ ዝሓስቦ፣ ካልኣይ እተዛራቢ ብትኽክል ዝበሎ፣ ሳልሳይ ሰማዒ ብትኽክል ዝሰምዖ፣ ራብዓይ ተዛራቢ ነቲ ሰማዒ ሰሚዕዎ ኢሉ ዝሓሰቦ፣ ሓምሻይ ተዛራባይ እንተዛርቦ እቲ ሰማዒ ዝሃቦ መልሲ፣ ሻልሻይ ሰማዒ ንዝሰምዖ ናይ ተዛራቢ ዘረባ፣ ተዛራቢ ንሰማዕ ዝሃቦ ግብረ መልሲ። ካብዚ ከም እንርድኦ እምበኣር ዝርብ ወይ ኮሚኒኬሽን ኣዝዩ ዝተወሳሰበን ጥንቃቐ ዝሓተት ምዃኑ ክንርዳእ ንኽእል። ከምቲ ናይ ቀደማ ቦታትና ክምስሉ ከለዉ ክትዛረቦ ዝሓሰብካዮ ኩሉ ተዛረቦ ከም ዝሓሰብካዮ ከም ዝተዛረብካዮ ከዓ ኣረጋግፅ ዝበሉ ናይ ተዛረባይ ድሌት ኩሉ ግዜ ንዝበሎ ነገር ኩሉ ብዝግባእ ከም ተዛረቦ ምርግጋፅ ክኸውን ይግባእ። እምበኣስኸ ብመሰረቶም ኣብ ላዕሊ ዝረኣናዮም ነጥብታት ንናኸ ካብዮኖት ወገን ምዃንና ገዛ ርእስና ንምፍታሽ እስከ ሕጂ በዞም ስዕቡ እንሪኦም ሕቶታት ገዛ ርእስና ንምዘን። ቀዳማይ ብዝናይ ሓዳር ብፃየይ ብፅቡቕ ሃዋውን ምርዳእ ርክብ ንምፍጣር እሽገር እየ። ካልኣይ ንናይ ሓዳር ብፃየይ ወይ ብፀይተይ ዘቕርቦ ሓሳብ ክሳብ ክንደይ ትርዳእኒ ወይ ይርዳእኒ። ሳልሳይ ናይ ሓዳር ብፃየይ ወይ ብፀይተይ ብዛዕባ ናይ ምዝራብ ክእለተይ እንታይ ሓሳብ ኣለዋ ወይ ኣለዎ። ምስኒ ሓዳር ብጻይና ብኸመይ ንዘራረብ፣ ምስኒ ሓዳር ብጻይና እንገብሮ ዝርርብ ኣብ መንጎና ጸገም ዝፈጥር እንድሕር ኮይኑ ነዚ ዝተፈጥረ ጸገም ድኣሞ ብኸመይ ንፍታሐዮ እስከ ገለ ነገር ከንርኢ። ናይ ክልተ ሓደ ተጻመድቲ ሕብረት ዋና መሰረቱ ፍቕሪ ስለ ዝኾነ እናዓበየ መሳን ክኸይድን እቲ ምዝራብን ጸወታን ዕላልን ክዓቢ ኣብ መንጎ ክልቲኦም ናይ ርክብ መስመር ብዝተኻለ መጠን ክፉት ክኸውን ይግባእ። እቲ ዝሕዝን ግና ኣብ ውሽጢ ሕብረተሰብና እቲ ኣብ መንጎ ተጻመት ዘለዎ ናይ ምዝራብ ወይ ናይ ርክብ መስመር ብዙሕ ግዜ ዝተበላሸዎ ምዃን እዩ። ናይዚ ዝኾነሉ ቀንዲ ምኽንያት ኣብ መንጎ ሰብኣይን ሰበይትን ኣብ ውሽጦም ዝተፈጥረ ገለ ቕር ዝብሎም ነገር ብኽፉት ልብን ብግልጽነትን ኮይኖም ክዛረብሉ ፍቓደኛታት ስለ ዘይኮኑ ጥራይ እዩ። እዚ ኣብ መንጎኦም ዝርአ ናይ ዘይግሉጽነት ባህሪ እዩ። ኣብ ውሽጢ ሓዳር እዚ ዓይነት ጸገም ዘጋጥሞም እቲ ሓደ ንዘለዎ ጸገም ምፍታሕ ክዛረብን ሓሳብ ክገልጽን ኣብ ዘለለ እዋን
እቲ ሓደ ግና ብትዕግስቲ ክንዲምስማዕ ክትዕን ሓርቆቱን ዝተሓውሶ ዘርባ ስለ ዝዛረብ እቲ ካብ ሰናይ ዓለማን ካብ ፅኑዕ ሓቐናን ዝተበገሰ ወገን እሞ ሓሳቡ ክስማዓሉ ዘይከኣለ ወገን ካብ ክትዕን ቆያቓን ክሃድን ምባል ስቕ ናይ ምባል ኣማራፂ ወሲዱ እቲ ርክብ ኣብ ዝቋረፀሉ ግዜያት እዩ እዚ ዓይነት ምርጫ ንሓዳር ከፍርስን ሕንፍሽን ክኣቱ ዝኽእል ቀንዲ ምኽንያት እዩ እስከ ነፍሲ ወከፍና ንገዛ ርእስና ንምርምር ንፈትሽን ንመጻምትና ብፅሞና ክንሰምዖ መዓር ክንደ ኢና ፍቓደኛታት ካብቲ ዝዝረበና ዘረባኸ ክንደይዩ ብትኽክል ናብ ልብና ዘሊቑ ዝኣቱ ኣብ ናይ ምዝርራ ወይ ኮሚኒኬሽን ግዜ ኣብ ክንድነት ዝዛረብ ዘሎ ዘረብኡ ከይወድአ ሓሳቡ ምቁራፅን ንዘረብኡ ድማ እንታይ መስክበሉ ይግባእ ኢልካ መስልሳልን ነቲ ፍረ ነገሩን ዘረብኡን ብፅሞና ብምስትውዓል ምስማዕ ኣብ ዝኾነ ፍረ ከም ዘለዎ ምርዳእ ኣዝዩ ዝሰና እዩ ኣብ ዓለም እቲ ቐንዲ ሰባት ሽገርሉ ነገር ፅቡቕ ሰማዒ ዘይምርካብ እዩ ካብ ዝተለዓለ ብዙሓት ሰባት ናይ ልቢ ስብራት ይገጽሞም እሞ ኣብ ተስፋ ምቑራፅ ወዲቖም ንዝተፈላለየ ሽገር ይቃልዑ ንፅቡቕ ፍቕርን ንማሕበራዊ ርክብን ንምድልዳል ከም መስማዕ ዝበለ ነገር የለን ምስማዕ ማለት ስቕ ኢልካ ንቓላት ኣብ እዝንኻ ምድርዳር ማለት ኣይኮነን ምስማዕ ማለት ንዝተሓላለፈ መልእኽቲ ምንም ከይትረፍና ከም ዘለዎ ምቕባልን እተዛራባይ ክብሎ ዝደለየ ብዝግባእ ኣስተውዒልና ተሓቀኛ ድሌቱ ተረዲእና ነተዛራባይ ዝዕግቡ መልሲ ምሃብ ማለት እዩ ሓደ ሓደ ግዜ ናይ ተፈጥሮ ነገር ግዲ ኮይኑ ገለገለ ሰባት ንምዝራብ ህውኻ ስለ ዝኾኑ ናይ ምስማዕ ኣቕሙም እምብዛ ኣዝዩ ንእስ እዩ ካብ ዝሰልዓለ ከዓ ናተይ ሓሳብ ጥራይ ይሰማዕ ዝብል መንፈስ ስለ ዝሕዙ ናይ ካልኦት ሓሳብ ኮነ ምኽሪ ንምስማዕ ፍቓደኛታት ኣይኮኑን እዚ ድማ ነቲ ናይ ርክብ መስመር ይበትኮሞ ናይ ፍቕርን ናይ ዘይምርዳእን መንፈስን ይኣሰልን ይዕብለልን ንምሳሌ ሰብኣይ ካብ ስራሕ ውዒሉ ገዛ ክመጽእ ከሎ ሰበይቱ ሎሚ ናይ ገዛ ስራሕ እምብዛ እዩ ኣድኪምኒ ውዒሉ ኢላ ትዛረቦ ሰብኣያ ክንድነቲ ዝበለቶ ብዝግባእ ዝርድኦ ብኣንጻር እሞ ምስኣደይ ኣብ ገዛ ተቆይጠ ክውዕል ደልያትኒ ኢሉ ይሓስብ እዚ ግና ብፍጹም ኣብ ኣእምሮ ሰበይቱ ዘየለ ክነሱ እቲ ሰብኣይ ግና ከምዚ ማለታ ኢሉ ነቲ ዝበለቶ ባዕሉ ናቱ ግምታዊ ዝኾነ ትርግም ሂቦ ብኻልእ ወገን ከዓ ካብ ዘረባ ሰበይቱ ተበጊሱ ቀደም እውን እንተኾነ ንሰበይቱ ብዘይምሕጋዙ ኩሉ ግዜ ናይ በዳሊ ስምዒት እናተሰምዖ ንገዛ ርእሱ እናኾነነ ይነብር ነገራት ከም ዝመስለናን ከም ዝስማዕና ንምትርጓም ወይ ምርዳእ ንሓዛር ከም ዘበላሹ ተረዲእና ንዝበሃለና ነገር ካብ ልቢ ብምስማዕ ዘተኣማምን ናይ ርክብ መስመር ንምፍጣር ሰብ ሓዛር ወትሩ ፃዕሪ ካብ ምክያድ ክቁጠቡ የብሎምን ገዛ ርእስኻ ወይ ገዛ ርእስኺ ከመይ ዓይነት ሰማዒ ወይ ሰማዒት ምዃንኪ ንምፍታሽ እስከ ነዞም ሰብዑሕቶታት መልስ ወይ ከዓ መልሲ ቀዳማይ ናይ ሓዳር ብፀይትኻ ወይ ብፃይኪ ክትዛረባ ወይ ክትዛረብዮ ከሎኻ ወይ ከሎኺ ኣእምሮኻ ወይ ኣእምሮኺ ብዝግባእ ብምድላው ብፅሞና ንምስማዕ ትፅገም ወይ ትፅገም ዶ ሀ እወ ለ ኣይሽገርኒ ሐ ሓደ ሓደ ግዜ ሽግር ኣሎኒ ካልኣይ ምስ ናይ ሓዳር መፃምትኻ ወይ መፃምትኺ ክትዘራረቡን ከለኹም ነቲ ትዘራረብሉ ዘለኹም ኣርእስቲ ሓዲግካ ወይ ሓዲግኪ ብዛዕባ እቲ ጉዳይ እንታይ ይስምዓ ወይ ይስምዖ ኢልኩም ኣብ መስልሳል ዶ ተኣትዉ ሀ እወ ለ ኣይፋል ሐ ሓደ ሓደ ግዜ ሳልሳይ ክትዘራረቡን ከለኹም መፃምትኹም ዝጥቀምሎም ሓደ ሓደ ቓላት ደስ ስለ ዘይብለካ ወይ ዘይብለኪ ካብ ልቢ ምስማዕ ኣብያትካ ወይ ኣብዩኪ ንዝርርብኩም ኣቋሪፅኩም ዶ ትፈልጡ ሀ እወ ለ ተቋሪፁ ይፈልጥን ሐ ሓደ ሓደ ግዜ ይጋጥም እዩ ኣርባዕተ ናይ ሓዳር ብፃይካ ወይ ብፃይኪ ዘቕርቦ ወይ ተቕርቦ ሓሳብ ወይ ሕቶ ንምዝራብ ወይ ንዘተ ዘይምችእ ምስ ዝኸውን ብቕፅበት ነቲ ሕቶ ወይ ሓሳብ ናብ ካልእ ብምልዋጥን ብምስትኽኻልን ትቕፅሎ ትቕፅልዮ ዶ ወይ ተቋርፆ ወይ ተቋርፅ እዮ ሀ ነቲ ሕቶ ብምዕራይ ነቲ ዘተ ከም ዝቕፅል ይገብሮ ለ ንግዜኡ ብምቁራፅ ንኻልእ ግዜ ይመሓላልፎ ሐ ነቲ ጉዳይ ሓሳብ እናሓዋሩን የቋርፆ ሓምሻይ ናይ ሓዳር ብፃይካ ብፃይኪ ንሓዳርኩም ዝጠቅም ሓሳብ ምዝቐርብ ወይ ተቐርብ ንምዝራብ ድማ ግዜን ትዕግስትን ዝሓተት ምዝኸውን ሀ ሕራይ ኢልካ ወይ ኢልኪ ግዜ ሂብካ ወይ ግዜ ሂብኪ
نمزراف علينا تخون ويتخاني لا أدلاي النتو نافلتك وي نافلتك جزيه باللي انتبل ويتبلي ح نحضرك مغنى أدلاي أيكون لك تحسب ويتحسبي شارشاي نحضر بسايكا وي بسايكي بزعب حدقم نغر إن على لكي وي إن على لتكا خلا أبكالي حساب إنها اللخة وي إنها اللخي كنسخة وي كنسخي تسمعو وي تسمعيو خمزل لخة وي كمزل لخي كوينكا وي كوينكدو تقربي وي تقربا ها اوى لا عمسلني ها حدا حدا جزي شو عطا نبس ايكا وي نبس ايكي الناس معخا وي الناس معخي كاللخة وي كاللخي ناي كوابيكم نمسين حسابكم سلزوصدو نمسمع تشقردو ها اوى لا من ما شقرنانيو ها حدا حدا كيزي ناي قالات حيلي امزرب انتك امولوم قالات نمهنات ان مفراسن عبتر اللوم سلطان موتن هيوتن امل عاسي زلو زفكر واد ما فري اي بل عويبل اب مسالي عساشو موتا تغسي اسران حدن كلاتنا ببزح نقر نسحتي نامو حدا بقال زي سحتن تلو نسو نبزلو سبو بزلقوم زك قالو بقو سو ايبلنا ياقوب سلستة كاب كلتا كساب عسارتا ياقوب كافنا نزوات ناي قالات حيلي مستن عبيت مراخبن افراسن زكو تاتر لقوامن سكانن ممود دار كاب افنا زوز قالات معرخن دين منفسنا نحاسابنا نسقانا نملوات نمت اسارن حيلي خمزلون بمقنزاب اب ازرار بانا تنقاغن قبر كمزقبانا يمعدنان يمهرنان فلاي اب ياقوب سلسة تشمونت مانم نلسان كقز خمزيك اريزار بانا زي تغزر مرحاس معرخ اندي حدا قنيا مخن مقلات دما لسان حاويا إلو يقلي سوالو لسان حاويا إلو قلي سوالو سلازي حدارنا متان كي بالاشو أبقزي أبهير توعب الناس الناي نغير دما متان كي عنو سبعين سبيتين واترو مرحاسهم كغزرو حالا فنت كمزلوهم كردون كفلتون يقبا نغزار اسخوم اتفتشلو من قدتات اوش تحضركم نايم الزراب كإلى درجاكم بتغكر زقلسو اسمرلو ها ابصبو درجة سلزلو محياش عدليونيو لا صبغيو قنا بزوح محياش يدليو ها كابت اندليون تحتيو ما زغلتسل اي مسلنان تسفع زغرسيو كال اي مزني حضار مزامت تخم زلكم نايم الزراب ويناي كومنيكيشن مسرح ننعباي كتقمكم زخلو باتتات انتلو حابيركم مزتاي دهر اي تبلو نايم الزرة بقعتكم نعبايد ما حابيركم تقادلو سلستة التوم نايم الزتاي منفس يحقوزيهم زبالكم وهم حسابات كابلو مجميركم ابقبر نموعال واسنو اربعة كوترا بمحاز مسني حادر بسعيكم ابقبر يتوعلو لمعال توسنو انتا معاتو ساني دما امز قباس فروا حموشتة ابتازو سونكم لا معالتي بس ني حدار مسام تخوم حبيركم زعبا زلكم نايم الزراب درجة أبي كمز بصحن انتاين كمين كمز مسل بعمقات تزاتيو شدوشتا اتمفتحي يخوني زولكم محاسب بس ني حدار مسام تخوم تزاتيلو شوعاتا اتبزعباني حبار نايم الزراب منفس كتما عبلولو زاعتكم مقال أب قبرن خطو علو حبيركم ووسنو شمونتا نتزر اخمو عبيتن درجان نمقمقام اتخللو معاتي كروتو اتسال نتكلو رما تقادلو نني حادار مسام اتخان مدقاف زحقز ميلا نني سباين سبيتن حادار حبرة زبلا شوون زت اولوغون مخنياتات از يوم بزحات يوم حادا حادا انستي نني سبقوتن كلو استقبار بمتعنقاف بسمعي دما نيل علاوه ايد حيزن كخداس للزريا اوشت حادار عبعين كفاتي خوناين از مالت نزلون سقم بزاته ويمزرب فتحه اوف قادنياتا تايكونان مالتيو حاد حاد دما دهر ممرعوان كل عام ولادن قنات قدم ابقزي حس ازنا بلن منفس لزي حادقن كم كل عاك حنك قاية زدليا اكباتر اللي انا بلان سوقتن زيج انقا هلواء بزخونان زي كونان اقري حاركا يخوريا ينجع نجع ازي دما نتحلاف النتون موسى العدن تحسن زبل سبقاي ابعين كفات يخونمو ابعبيش انكت كود يقبرو كوم دما سوقت كمزا عين دقيقة بمقبار ننستوم زقوت اللو نمسالي زاكل انسي كابهاري انسال علي
ቁርብ ዘሐጉሰንን ዘጉሄን ሙኻኑ ዘንግዖም ኣብቲ ጥንቃቐ ክገብሩሉ ዝግብኦም ሓደ ሓደ ጉዳያት ሸለል ብምባል ንስምዒት ኣንስቶም ይገድኡ። እቲ ኣዝዩ ንኡስን ቁም ነገር ድማ ዘይብሉ ዝመስል ነገር ንኣንስቲ ግና ዓብ ትርጉም ከም ዘለዎ ብዙሓት ሰብኡት እዮም ዝዝንግዑ። ናይ ብዙሓት ኣንስቲ ስምዒት ዝገድኡ ሰብኡት ግዜ ወሲዶም ምስ ኣንስቶም ዝዕልሉን ዝዘናግዕሉን ግዜ ስለ ዘይብሎም፣ ከምኡ ድማ ነንሶም ክዛረባ ከልዋ ቁም ነገር ከም ዘይብለን ገይሮም ወሲዶም ስለ ዘይሰምዕዎን እዩ። እዚ ግና ናይ ሰብኣይ ፀገም ጥራይ ዘይኮነ ዋላ ኣብ ኣንስቲ እውን ዝንፀባረቕ ሽግር እዩ። ካልእ ካብቲ ናይ ሰብ ሓዳር ርክብ ክዓግዝ ዝኽእል ምክንያት ሓደ ኣብ መንጎ ዝርብ ሓደ ነቲ ሓደ ብዝግባእን ብፅሞና ክንሰምዖ ክልቲኣቶም ናተይበልፅ ናተይባይሓይሽ እናበሉ ኣብ ዘይረብሕ ናይ ሓሸዊየ ውድድርን ከምኡ ሓደ ነቲ ሓደ ክስዕሮን ክስማዓን ስለ ዝደልዩ ክልቲኣቶም ብዙሕ ይዛረቡ እምበር እንታይ ከም ዝተዛረቡ ዘስተውዕል ኣካል የለን። ብዝግባእ ዘይተዋደደን ዓላማ ዘይብሉ ምዝራብ ናብ እስኽባእ ናብ ዝብል መንፈስ ኣምሪሑ ነቲ ሓንሳ ዝተኸፍተ ናይ ምዝራብ መንፈስ ሙሉእ ሙሉእ ይርግጦ። ኣብ ውሽጢ ሓዳር እዚ ዓይነት ኣባህላን ኣቀራርባን ኣዝዩ ኣዕናዊ እዩ። ናይ ሓዳር ጠይባን ኣማኸርትን እቲ ቐንዲ ናይ ሓዳር ምፍራስ ዋና ምኽንያትን ቀዳማይን መበገሲኡ ኣብ መንጎ ሰብኣይን ሰበይትን ዝግበር ዝርብ ግልፅነትን ቅንዕናን ዘይምህላውን ናይ ምዝታይ መንፈስ ዕላማ ብዝግባእ ዘይምርዳእን ምዃን እዮም ዝግልፁ። እቲ ኣብ መንጎ ክልተ ተፃይ ፀውታ ንዘመን ዕድሚኦም ሙሉእ ዝምስርትዎ ናይ ሓዳር ምሕዝነት መሰረቱ ሓደ ኣብቲ ሓደ ብዘለዎ እምነት ጥራይ እዩ። ምትእማን ዝፍጠር ስቕኢልካ ብተኣምር ዘይኮነስ እንታይ ደኣ ብግልፅነትን ብተኣማንነትን እዩ። ናይ ሓደ ሰብ መንነት ዝፍለጥ ብዘረብኡን ብዝህቦ ሓሳብን እዩ። እዚ ንሕድሕዶም ሓሳቡን ምግላፅ ዝጥቀምሉ ስልቲ ወይ ሜላ ድማ ኣዝዮም ዓብይ ትኩረት ክህብዎ ይግባእ። ሰብኣይን ሰበይትን ሓደ ብዛዕባ እቲ ሓደ ሓፈሻ ፍልጠት ክህልዎ ይኽእል እዩ። እንተኾነ ሓደ ናይቲ ሓደ ህይወት ብዝግባእ ክፈልጦ እንተኮይኑ እቲ ዝዓበየ መቀራረቢ መንገዲ ወይ ድማ ድልድል ምዝራብ ስለ ዝኾነ ሰብኣይን ሰበይትን ናይ ግድን ናይ ምዝታይ ወይ ምዝራብ መንፈስ ክማዕብሉ ይግባእ። ናይ ምዝራብ ወይ ርክብ ዕንቅፋታት ብዙሓት። ሰብኣይን ሰበይትን ተቀራሪብካ ናይ ምዝራብ ሜላ ስለ ዘይብሎም ሓቢሮም ክኸዱን ከፍ ክብሉን ብጣዕሚ እዮም ዝሽግሮም። ስለምንታይ ኢና ምስ መፃምድትናን ናይ ሓዳር ብፃይናን ክንዛተን ክንዘራርብን ዘይንኽእል? ነዚ ብዙሕ ምክንያት ኣለዎ። ንኣብነት ምጥቃስ ጥራይ ሓደ ሰባት ካብ ዘለዎም ናይ ኣተዓባብያ ፀገም ዝተለዓለ ሓሳባቶም ንምግላፅ ዘይክእሉ ሰባት ኣለዉ። ክልተ ሓደ ድማ ሰብ ከ እንታይ ክብለኒ እንታይ ክክግምተኒ ስለ ዝብሉ ሓሳባትን ርእቶን ክቡና ክኣሉ ክነሶም ሰባት እንተዘይተቐበሉኒ ወይ ምሳይ እንተዘይተሰማምዑ ኸ ወይ ድማ ተቐየምክዎም ከ ብዝብል መንፈስ ኩሉ ግዜ ካብ ምዝራብ ስቕ ምባል ይመርፁ። እዚ ንገዛ ርእስኻ ናይ ምክልኻል ሜላ ይበሃል። ካብ ዝተለዓለ ድማ ናይ ሰብኣይን ሰበይትን ልቢ እናተዳሓሓቀ ይኸይድ እሞ ንምቅራብን ፀገሞም ንምፍታሕ ንዝነበሮም ተስፋን ድሌትን እናዛሕተለ ይኸይድ። ኣብ መጨረሻ ድማ ሙሉእ ሙሉእ ይጠፍእ። ሰለሰ ካልኦት ድማ ብፍላይ እቲ ሓደ ወገን ናይ ምዝራብ ወይ ኮሚኒኬሽን መንፈስ ኣብ መንጎ ክልቲኦም ክምዕብል ብዙሕ ፅዒሩ ምዘይሰልጦ ተዛሪበ ኣይተዛሪበ ለውጢ የለን ማለት ገዛ ርእሱ ካብ ናይ ርክብ መንፈስ ሙሉእ ሙሉእ ይኣሊ። ኣርባዕተ ገለገለ ድማ ንገዛ ርእሶም ኣናኢሶም ስለ ዝርእይዎ ናይ ሓዳር መፃምቶም ዝህቦ ሓሳባት ትርጉም ወይ ጥቕሚ ዘለዎ ኮይኑ ኣይስምዖምን። ብሰንክቲ ኣብ ናይ ገዛ ርእሶም ዘለዎም ጉጉይ ኣረኣያ ተላዕለ እቲ ሓደ ክዛረብን ከሎ ሓሳብ ወይ ርእቶ ክህቡ ብጣዕሚ እዮም ሽገሩ። ብሓፈሻ ብርእሶም ስለ ዘይተኣመኑ ንመንነቶም ክቕበሉ ኣዝዮም እዮም ዝሽገሩ። እዞም ኣብ ላዕሊ ዝተጠቕሱ ናይ ምዝራብ ወይ ኮሚኒኬሽን ዕንቅፋታት ኣብ መንጎ ሰብኣይን ሰበይትን ዕውዝ ዝኾነ ናይ ምዝራብ መንፈስ ከይህሉ ዝዓግቱ ባእታታት እዮም። እስከ ናብቲ ቀደም ዝሓለፍኩሞ ናይ ሓዳር ህይወት ብዓይኒ ሕሊና ተመለሱ እሞ እቲ ኣብቲ እዋን እቲ ናይ ምዝራብ መንፈስኩም ክቋረፅ ዝገብርዎ ባእታታት ክዝክሩ ፈትኑ። እቲ ቀንድን ሓቀኛን ዝኾነ ንኸይትዘራረቡ ምክንያት ዝኾነ እንታይ ምዃኑ እስከ ሕጂ ንሓድሕድኩም ተዘራረብሉ። ገዛ ርእስኻ ምርኣይ ካብዞም ኣብ ላዕሊ ዝረኣናዮም ነጥብታት ምስ ናይ ሓዳር ብፀይትኻ ወይ ብፃይኪ ብምዃን ክትዘራረበሎም ወይ ክትዘራረብሎም ዝገብሩኻ ወይ ዝገብሩኺ ነገራት ዓይነት እዮም። ካልኣይ ካብ ቁፅሪ 1 ክሳብ 4 ተጠቒሶም ዘለዉ ነጥብታት መሰረት ናይ ሓዳር ብፀይትኻ ወይ ብፃይኪ ሽግሩ ኣበዩ? 3 ኣብዚ ትምህርቲ እዚ ካልእ ተወሳኺ ናይ ዝርብ ወይ ኮሚኒኬሽን ፀገም ኣሎ ትብሉ እንተኾንኩም ኣብ ወረቐት ፀሓፍዎ።